سلام سلام كورات بيتساب أحوات حاتي سلام لهم زلهم سلامكم بزحت الخيل اللي مسهم زلقوا حفتهم يتبر أريم كرسية سبسكرايب زي جوركم حواتي تهالهم سبسكرايب جورو فيديو ما بلا تجميركم اسكام ودأ تحت كثرة اللي يحجون مرالكم متوعهم كيف اللي أني إلا وكم نتقور اللي مرالكم لقاكم دما كابل بيزي مسكن نخلهم كورات يحولي نولكية لما عند حجلت مزمات أخدمها كم كل التحواتي عزيز فوتوم زخورة مالتيو نايم قاعدة سألك ملأخت سديدة من ليلو حواتي بتعمي إذا مسكنكم حونا زماري ويكعنا حونا سلمات channel ملأخت سديد ليلو كلهم حجونا طبعا عني يزركم نيرو حجون قاعدة سألك إذا حفتي إنكو أنا وزيو أو تحكي له ملأخت سديد ليلو بتعمي إذا مسكنك خور حوي هم تتخورني هم تنعي تتابعني هم تنعي مرة لتخونني جزاير أملاح ما يا مرة اللي هنكا حب هنكا أفتل الجولي درجة أيوة صحة نايقر قلت زمن كاي بارخ صحوي كده محجوم بتعمي خاطر تتابعني تاني حكا بيتي بسماري بمسكان أخبار خاف جورا اللي نيركا يا خبر اللي أزي إذا مسكنك يا حواتي لينك أو متقلكم إيه قلت يوتيوب يزلوس لذي كيدنا نتوعيو منفساوي إذا نطف سلازي منفساو تحسو زحاجة يسم سبكت هلنا مجمرة لو كل نجر لي بغني أهتي مبروخات حواتي بليز نتوعيو نحونا جخان ولا نعنا زدكميو مثل هيمانتنا ون عاتلنا نتسجنا ون لا سرحنا نتها مانتنا ون لنفسنا ون نسرح كلكم يخيل حواتي معاري أتوعوا سبسكرايب جورلو كل زاد اللي جورلو زي حلال حونايو بتعمي زي مسكنك زمار حويا خور اللي كمون حفتنا وينتا channel ملا أختصري ده الليل أنا نقعد أسألكي وينتاي زاناتي بتعمي زي مسكنكي يا خور اللي كورتي هولي حمد زخوركني فطاري يا خوركي ناتاتكم كعيري إني كوين تعد ما بزحينا نمهر كرم حجي بقد ما يجميران يرى نخلت تجزي مفكرة جن أي تقبلان زل زحفتي بتعمل دخيمة جن دخيمة لا يقارن تنحجون أنا أي بركانية يوتيوب أي سعر أننيو أنا كقد مليلا جونا مسعريات ركب أو قطي مالا سالساي متحنا لحواتي كم تقولكم هنا سبسكرايب زي جوركوا سبسكرايب جور لا بديت هاللي واون رأيلا لايف تأتي يا خيركم أجهوا أتوا بقى بعلنا نوع الناس أو زل على درجة حنوت تحسي نتابع أجهي أبي اللي خان بهال كلكم دليل زم حواتي بتعمي زم مسكنكم بروخات حواتي كوراتي حولي نعي دستهم سلاز قالتكم لي بشاء الله هم يوزيو تحيا حجونا أخذكم حيزة دحريت زلوا لما نقدي يا بالليل تدفع إذا ما هم تقولوا زي زلوا أكومنتي أرمني أو تلهون نحواتنا أمحار مالتيو بدعم سبورت زجورني أو درجة زي كبد زح مساحاتكم كينهم زي تحلل زعر زجور ليس لزلوا نعتهم كمس سلام سلام يتكبراتنا يتودداتو ييتوب ቤተሰቦቼ እንደት ናቸው? ደህና ናቸው? እኔ ደህና ነኝ እግዚአብሔር ይመስገን። እኔ አርያም ኪሮስ ዩቲዩብ ቻናል ነኝ። የእናንተ ትብብር፣ የእናንተ ደስታ፣ የእናንተ ሁሉም ነገር ይደርሰኛል። በጣም ነው የማመሰግናችሁ። ብዙ ቁጥር የሌላችሁ አላችሁ። እኔ አባራታቱኝ ዩቲዩብ የሌላችሁም ብዙ አላችሁና በጣም ነው የማመሰግነው። እዚህ ቦታ ልደርስ እናንተም ብዙ ተባብራችሁኛል። አመሰግናችኋለሁ። አሁንም የእናንተ ድጋፍ የእናንተ ሞራል ያስፈልገኛል። አትለይብኝ እያልኩ በእናንተ ትብብር ሞኔታይዝ ሆኛለሁ። የኔ ያልደረሳችሁ ቦታ ደግሞ እግዚአብሔር ያደረሳችሁ። በጣም ነው የማመሰግናችሁ። ክብረት ይስጥልኝ። ከዚህ በኋላም አትለይብኝ እያልኩ የዛሬ መልእክቴ ይሄን ይመስላል። መጨረሻ ላይ ግን በጣም ደስ የሚል የቤተሰቤ መልእክት አለ። እንኳን ደስ አለሽ ብትሰሙልኝ ደስ ይለኛል። ኮሜንት ብታስቀምጡልኝም ደስ ይለኛል። አሁንም አትለይብኝ። አመሰግናችኋለሁ። በጣም ነው የምወዳችሁ፣ በጣም ነው የማከበራችሁ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሽምባር ንሎሚ ከምዚ ላይ መፅእ ዘለኹ ደሞ ነገር ናይ ሓጎስ ዝማሬ ክዝምሬ ኣብዚ ተረኺበ ዘለኹ ስለዚ ስጀምር ኣርያም ሃፍተይ እንኳዕ እዚ ኣርኣያኪ እንኳዕ ፍረፃማኺ ኣርኣያኪ እንኳዕ ደስ በለኪ ዝተረፈ ዘመንኪ እግዚአብሔር ይባርኸልኪ ይቐድሰልኪ እና ኣብ ስራሕኪ ኣብ ሂወትኪ ሰላምን ፍቅርን እግዚአብሔር በዚሑ ካብዚ ንላዕሊ በርቲዕኪ
ትኸድሉ ግዜን ሰዓትን ክበኪ ናይ እግዚኣብሔር ኣምላኽና ሰናይ ፍቓድ ይኹን። ብጣዕሚ ደስ ዝብል ነገር እዩ። እንኳዕ ኣብዚ ክብሪ እዚ ኣብቅዓኪ ክብል ይፈቱ። ካብዚ ምቕፃል ትዘረባ እኳ ብዙሕ ኣይኮነን ተዓቕመይ ብምስጋና ብዝማረ እዩ። ስለዚ ነዚ ናይ ሓጎስ ዝኸውን መዝሙር ብስመ ኣብን ወልድን መንፈስ ቅዱስን ብሓደ ኣምላክ ኣሚንና ነተማሕፂናን ብሕብረት ንዘምር ንሰብሖ ለእግዚኣብሔር ስቡሃ ንዘተሰብሃ ዝብል መዝሙር ሓቢርና ንዘምር። سبحون لإግዚአብሔር سبحون لإግዚአብሔር ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ምስግኖን እግዚአብሔር ምስግኖን እግዚአብሔር ምስጉን እዩ ዘተመስገነ ምስጉን እዩ ዘተመስገነ ምስጉን እዩ ዘተመስገነ ምስጉን እዩ ዘተመስገነ ስብሑን እግዚአብሔር ስብሑን እግዚአብሔር ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ምስግኖን እግዚአብሔር ምስግኖን እግዚአብሔር ምስጉን እዩ ዘተመስገነ ምስጉን እዩ ዘተመስገነ ምስጉን እዩ ዘተመስገነ ምስጉን እዩ ዘተመስገነ ይትባረክ ይትባረክ እግዚአብሔር ይትባረክ ይትባረክ መድኃኔዓለም ዘብፅሐና ናብዚ ዕለት ይትባረክ ይትባረክ እግዚአብሔር ዘብፅሐና ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ይትባረክ ይትባረክ መድኃኔዓለም ዘብፅሐና ናብዚ ዓወት ይትባረክ ይትባረክ መድኃኔዓለም ዘብፅሐና ናብዚ ዕለት ይትባረክ ይትባረክ መድኃኔዓለም ይትባረክ ይትባረክ እግዚአብሔር ይትባረክ ይትባረክ መድኃኔዓለም ዘብፅሐና ናብዚ ዕለት ይትባረክ ይትባረክ መድኃኔዓለም ይትባረክ ይትባረክ መድኃኔዓለም ይትባረክ ይትባረክ እግዚአብሔር ዘብፅሐና ናብዚ ዓወት ይትባረክ ይትባረክ መድኃኔዓለም ዘብፅሐና ናብዚ ዕለት ይትባረክ ይትባረክ መድኃኔዓለም ይትባረክ ይትባረክ
እግዚአብሔር ይትባረክ ይትባረክ መድኃኒዓለም ዘብፅሐና ናብዚ ዕለት ይትባረክ ይትባረክ እግዚአብሔር ዘብፅሐና ናብዚ ዕለት ይትባረክ ይትባረክ መድኃኒዓለም ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኃያል አሜን። እግዚአብሔር ዝማሬና ይቀበለና። በድጋሚ አርያም ሀብቴ ደግሞ እንኳዕ ደስ በለኪ ሙሉእ ደስታ ሙሉእ ሓጎስ ይግበረልኪ። ተረፈ ዘመንኪ እግዚአብሔር ይባረኸልኪ። ተባረኺ እና ዛንእሸይ ናይ ምስጋና ንዓኺ ትበቃዕ ኣይኮነትን፣ ነገር ግን ከም ዓብይ ጌርኪ ክትቅበልና የላበ ማለት እዩ። እግዚአብሔር ሰላሙን ፍቅሩን የብዛሓልኪ ብጣዕሚ ደስ ይልና ሙሉእ ደስታ ይግበረልኪ። በድጋሚ እዚ ገበር እግዚአብሔር ስብሐት ይኹኖ። ስብሐት ለእግዚአብሔር። ናይ አርያም ኪሮስ ዩቱብ ተኸታተልቲ ከመይ ኢኹም? ድሕሪኹም ኣነ ኣምላክ ይመስገን ሰላም እየ። ከምዚ ከማይ ሰላም ጤና ከለኩም ደሞ ናይ ኩሉ ግዜ ተስፋይን ትምኒተይን እዩ። ከመይ ኢኹም ኣሕዋተይ ማረይ እና ቤተሰብ ዘይኮንኩ ሰብስክራይብ፣ ላይክ፣ ኮመንት እናፅሓፍኩም ቤተሰብ ክትኮኑ፣ ቤተሰብ ዝኮንኩም ደግሞ ላይክ፣ ኮመንት እናፅሓፍኩም ከተበረታትዕዎ ብትሕትና ይዕድመኩም እና ትሕቲ ፈጣሪ ንስኻትኩም ይኹን ነርኩም። መጀመርያ ተመስገን ንፈጣሪ ማለት እዩ። ፃዕራ ዝኩላይ ፅዒራ ዝኩላይ መቸም ኣበይቲ ዘሎ ሰብ ተጠቃማ እየ ዝፈልጡ ድኻም ከመይ ዓይነት ድኻም ምዃኑ ማለት እዩ። መጀመርታ ንኣምላኽና ምስጋና የብፅሓዮ፣ ብድሕሪኡ ከዓ ክትመስገኑ ዝግበአኩም እዩ ማለት እዩ። ኣብ ትሕቲ ፈጣሪ ንስኻትኩም ይኹን ላብዚ ደረጃ እዚ ክትበፅሕ ዝገበርኩምሞ ሕዚ እውን ምትባዕኹም ይፈለያ እናበልኩም ላብዛ ንእሽተትለይ ናይ ደስደስ ዘቕረብክዋ ግጥምንያትኒ ኣነ ብመዝሙር እየ ከቕርቦ ዝግበአኒ ነይሩ። መዝሙር ክዝምረላ እየ ገለ እናሓሰብኩ ነይረ። ብዙሕ ቃላት ኣለኒ ወይ ዘማሪት ኮይነ ገለ ዘይኮነሲ ናይ ደስታሲ ብናይ እግዚኣብሔርና ከነመስግን እዩ ዝግበአና ነይሩ። ግን ኣይኮነን። ኣናይ ተዘጋጀኹን ፀኒሐ ንእሽተትለይ ግጥሚ ካብቲ ብዙሕ ነገር ሕልናዊተይ ብጣዕሚ ሕልና ዘለዋ በዓልቲ ምልእቲ ሕልና እያ ኣሪተይ ማለት እዩ። እውነት ማንም ሰብ ይፈልጣ እዩ። ትፈልጥዋ ትፈልጥዋ ይኹን ክገልፀልኩም ኣይደለን። ዘይትፈልጥዋ ሰባት ግን ከይተምልጠኩም እየ ዝብለኩም ማለት ኢና። ካብቲ ብዙሕ ንእሽተትለ እያ ንኣሪተይ ከይተዋሓደ እያ ክብለኪ ይፈቱ ማለት እዩ። እንቋዕ ደስ በለኪ እያ ትብል ንእሽተ እያ። እንቋዕ ደስ በለኪ ኣርያመይ እንቋዕ ደስ በለኪ ቃላት ኣይብለይን ዝገልፅ ንዓኺ ንእሽተይ ክናገር ካብቲ ቅንዕናኺ ብኩሉ ነገርኪ ንዓይ ፍለይቲ ኢኺ ንኩሉ ተታብዒ ኣጀኻ እንዳበልኪ እረ ይፍለ እዩ እቲ ትሕትናኺ ኣርያመይ ይበል ኩሉ ሰብ ይሃርፈኪ ንዓኺ ምስ ኩሉ ተፋቐራ ፈላላይ ዘይብሉ በዓልቲ ሙሉእ ሕልና ጎደሎ ዘይብሉ ኣርያመይ ይብል ኩሉ ብታሕጓስ እንዳነብዕ ትዘምረሉ ከመይ ኣቢለ እየ እሞ ክገልፆ ኩሉ ክገልፆ ይኽእልን ከቢድ እንዳኣሉ ሓንቲ ነገር ክብለክ ዝደልግን ከምኡ ኢልኪ ቀፅሉሉ እያ ትብል ዛ ግጥሚ። ቀመመይ ማዕረገ ተዋሓደ እያ ማለት እዩ። ብድጋሚ ፅን ኢልኩም ስለለዳመፅኩኒ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ተኸተልቲ ናይ ኣርያመይ ማለት ተኸታተልተይ ስለ ዝኾንኩም ክብረለኒ ማለት እዩ። ምናዳ ዩቱብ ዘይብልኩም ንሕና ክትተባብዑ ተሓድሩ ምሳና ትውዕሉ ሰባት ኣነ ቃላት የብለይ ካብ ኣምላኽ ረኸብዎ የኽብለኩም ዝኽእል። እንደገና ከዓ እቲ ከምዚ ብጣዕሚ እየ ዘመስግነኩም፣ ብጣዕሚ እየ ዝኽብረኩም። ቀመመይ ብጣዕሚ እየ ዝፈትዎ ግዛናተይ ማለት እዩ። ብልቢ ብጣዕሚ እየ ዝፈትዎ ግዛናተይ ኣይርስዖና እየ ዝገበርክለይ ኣይኮነ ፈጣሪ ኣይስመረለይ ንበል
نانا خزمير كلينير خنسخم تحقاس مالتي جن ولا حنت لا إلي خيلن مالتي سلازي هذه كود إياس السنين أخذكم يهون يفتوكم ياشي يفتوكم يبتعميز فتوكم تعميز خوركم يمتشاتشو أي كمامي بزهانة برهات حاتي زي أتمثل نيراني حفت الخمية بنشتي نجر زحق ساعة قدامه بقى بعوي نجر قاعد تسفاتي توارد صعرام قعوتي لحد والنسال سايق زي ما تأجل حفتنا يا بليز متوعمي فليا جمهاتي بنتي أنا فهم زلت كنو هايني كونكن صبغت لكم تنكو جنبيتي أزي إذا مسكناكي ناتكاريني كمون سلمات حبيبي كعزم مرحبي بلبي إذا مسكنك أخور حبي لبامي مستوى علي بك أندعي أسدتنا للناس اللي كعخم عوي بنا أخانا بتحس كايز اللي خاطل زحوي معري من إيش دي نقر تسفى خيك ورد كبرت على زركب سلازي أي تساخو علن زل حواتي معري جون لايف كعتي استفاد علي نقرات فيديو لك أيو منفسها وزحازة مالتي بليس نتاوع يوم نساتنا أجخان بهاد كي تحفرني أخو عزي عمي تقولكم منه قينا كلتي أمي يوتيوب مالتي وتصحيفكم مالتي أخو سابسكرايب قورلهم لايك قورلهم بديتها ثمريلهم نخلهم كعب تعمي زي مسكن نخلهم مالتي نايين التطاوع نخلهم بتعمي زي مسكنكم كوراتي حوالي